እውይ፣ ነዛ ሓንቲ ቡቲክ ወኒናታ ዘላ ጥራሕ ከም ሃፍቲ ሓሲብክያ ከይትኾኒ። ንዓባ፣ ክሓተኒ እኳ። ብሓቂ ዲኺ? ኣይኣመንካንን። እሞ ንዓይ ፈለጥክኒ መን ምዃነይ። ገይረ እምበር ፈሊጠካ። ካብ ትሕትና ናብ ሰላም፣ ካብ ሰላም ናብ ትሕትና ብስርቂ ትጓዓዝ። ጽቡቕ ገይረ እምበር ፈልጠካ። እንታይ ኢልኪ? ድገምለይ እስኪ። ህድእ እባ በል፣ ቀስ ኢልካ ውሕጥ ኣብላ። መሓል እስከ፣ ሕጂ ኣሚንክዮ ማለት ድዩ? እንታይ መዓት እዩ ወደይ? እውይ፣ ክትጠራጠሪ። ኣቲ ግደፍና እስከ፣ ንዕናይ ሕጂ። ቀደሙ ንዓይ ምስ ከምዚኦም ዓይነት ክብረት ሰብ ዘይብሎም ሰባት ክትራኽቢ እንተሓስቢ ተሊኺ፣ ከይረኸብኩ ኣየድልየንን። ንዕናይ ሕጂ። ኣነ እኮ ሰብኣይኪ። እፈልጥ። ከምኡ እንተዘይትኾን እሞ፣ ወላ ኮራ ዕጅብ ኣይምበለንን። እሞ ኩሉ እኮ ብድሌታትኪ ጥራይ ክኸውን የብሉን። ናተይ ድሌት እውን ኣገዳሲ እዩ። በቃ ሕራይ ኣይትሓዘለይ። ካብ ሎማዓንቲ ንባዕላት ክትምለስ ኢኻ። ጽቡቕ። ከምዚኣ ተልኪ ደኣ ንሰማማዕ። ደይዚ ኣነ እንታይ ይደሊ ድየ?